ማለትካ እዩ? ሓራይ ደሓን። ኣቢነር ተጋግዩ እሞ ንበል። ሓዉ ከምፅኦ ተዘይብል ነይሩ ከ እንታይ ሓወይ ምተረኽበ ነይሩ። ዋእ። እዋ። ባባ እኮ ንስኺ ኢኺ ተታሊልክ እምበር ወደይ መምፅኦ ነይሮም እኳ እዩ ዝብለኒ ዘሎ ክሳብ ሕጂ። ሄራን ርዳእኪ ኣሎ ድዩ? ጨውይዎ እዩ። ምጭዋይ ከዓ ዓቢ ገበን እዩ። እወ ገበን እዩ። ሓወቡኡ ዝገበሮ ግን ይኸፍእ። ንልዕሊ 30 ዓመት ዝኸውን እዩ ወዱ ሰሪቑሉ ዘሎ። ደሓን ሄሩ፣ ሕጂ ንረዳዳእ እሞ። ሓወቡኡ ዝገበሮ፣ ወላ ኣቦኺ ዝገብሮ ዘሎ ሕጂ እሞ ንግደፎ ንኹሉ። ብዛዕባ ክልቴኹም እስከ ንሕሰብ። ፕሊስ በጃኺ፣ እዚ ወዲ ሕማቕ እዩ ዘሎ። እሱ ደኣ ኣነስ ሕማቕ እንድየ ዘለኹ፣ ኣነስ እንታይ ዶ ጽቡቕ ረኺበ እየ? እሞ ኣብ ምንቲ ምንታይ ኢኹም ክልቴኹም ትሓሙ ዘለኹም? ስለምንታይ ኢኹም መጺእኩም ተጸልምቱ ዘለኹም? ወለድኹም ቀደም ዝገበርዎስ ንምንታይ ኢኹም ንስኹም ሕጂ ግዳይ ትኾኑ ዘለኹም? እንድዒ ተናቱ ሓወይ፣ ከምኡ ግዲ ኮይኑ ትዕድልና በቃ። ኖ፣ ዕድል ኣይኮነን፣ እዚ ዕድል ኣይትበል። ደሓን ሄሩ ሓፍተይ። ሓደ ሰብ ዝገበሮ ዶ ክነግረኪ? ሓደ መንእሰይሲ ንሓንቲ ጫቑት ኣብ ኢዱ ጨቢጡ ሒዝዋ። ንሓደ ሰብኣይ ከኣ፣ "ኣቦ፣ እዛ ጫቑትሲ ብህይወታ እያ ዘላ ዋላ መይታ?" ኢሉ ሓቲቶ። እቶም ሰብኣይ ከኣ፣ "ዝወደይ፣ እዛ ጫቑትሲ ህይወት ኣብ ኢድካ እያ ዘላ" ኢሎም። እንታይ ንምባል እዩ እዚ ኸ? መይታ እያ ተኢሎሞ ኣጻብዕቱ ክዝርግሖ እዩ። እታ ጫቑት እውን በሪራ ክትከይድ ትኽእል እያ። ኖ፣ ብህይወታ እያ ዘላ ተኢሎሞ ከኣ ኣእዳዉ ጨቢጡ ኣትሪሩ ምስ ጨበጠ ከኣ እታ ጫቑት ህይወታ ክትስእን ትኽእል እያ። ስለዚ ናይ ክልቴኹም ፍቕሪ ከኣ ዕጫ ናይዛ ጫቑት ዘጓንፎ ዘሎ ኮይኑ ይስምዓኒ። ንሕና ፍቕርና እዩ ደገድሰና። ጽባሕ ንግሆ እውን ናብራና ጌርና ኣብ ዝለዓለ ደረጃ ክንበጽሕ ኢና ንደሊ እንድሕር ትብሉ ተኾንኩም፣ እቲ ናይ ስድራ ቤትኩም ቀደም ዝገበርዎ ጸገም ንጎኒ ገዲፍኩም ንስኹም ኮፍ ኢልኩም ተረዳድኡ፣ መጻኢኹም ከኣ ኣብርሁ። ኖ፣ ካብ ፍቕሪ ጽልኢ ይዓብየና እንድሕር ትብሉ ተኾንኩም ከኣ እንታይ እሞ ክግበር እዩ? ተጻዋጸሙ እሞ እንዳተሸራረፈ ከኣ ህይወትኩም ከኣ ከምኡ እንዳተሸራረፈ ከምኡ ኢልኩም ፋሕፋሕ ኢልኩም ከኣ ትነብሩ። ኣንቲ ወልዱ ከሎ ዶ ድቃስ ኣሎ ኢልኪ ኢኺ? እሂ፣ ሕጂ ኸ እንታይ ተፈጠረ ነገር ኣሎ ድዩ? ዓይነት ሓወቡኡ እንድዩ ኣሲርዎ ቀንዩ።